ኣታ ኣምላኸይ፣ ኣታ ዴሞራ ማደይ፣ ያ ስደት ነርኣይ፣ ያ ስደት ነርኣይ፣ ያ መፃወቲ ኮይነ፣ ያ መስሓቅ ሰብ ኮይነ። ሰላም ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መፅየ እኒአኹ። ናይ ሎማዓንቲ ሒዘልኩም ዝመጻኹ ቪዲዮታት ንዓኹም ሰብ ምዝናነይና ደስ ዝባሃሉ ቪዲዮታት እኒኡ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ እናገበርኩም ጀምሩ። ክቡራት ተዓዘብቲ፣ እስከ ንኸድ ናብቶም ቪዲዮታት ዘለዉ ክወስደኩም። እስኪ ኣሕዋት ከም መጀመሪት ቪዲዮና ክትኾን። ኣንታ ቀስ። ይሰማዕ ክሳብ መወዳእታ። ኣንታ ቀስ። ቅድም ላዕሊ ግልሃዮ፣ በጃኻ ብናህሪ ውሽጢ ተእትዎ፣ ትንክፍ ትንክፍ እመብሎ፣ ነቲ ቆርበት ህድእ ኢልካ ኣልዕሎ። ሽዑ ከም ንጋድም ኣብቲ ገማግም እንዳበልካ ድግምግም፣ ቀስ ጌርካ ከምኡ ከም ዘየሕምም። እወ ከምኡ። ደም ከይተድምየኒ። ደም ከይተድምየኒ። ናብኡ ረኣይ ንዓይ ኣየጠምተኒ። ኡፍ፣ ቃንዛ እኮ ምጻር ስኢነ። ኣውጻለይ በጃኻ ዋላ ይሳቐ። ምጽማም ዶ ይሕሸኒ? ግደፋ ዋላ ኣብኡ ትቐኒ። በቃ ኣብኡ ትኹን። ክሳብ ሕበጠይ ዝግ ዝብል። እውይ፣ እውይ፣ ኣንታ በቲኽካያ ሱራ፣ ረኺብካያ እታ ኣውራ። ሰሓባ በሊ ጽፍርኻ፣ ቀስ ኢልካ ጥፍጣፍ ለኺኻ። እውይ፣ ወጺኣ ዶ ሓቀይ? ዝሕል ኢልኒ ቃንዛይ። እንታይ ገዲፋትለይ እግረይ ክሳብ ዝነቅዕ። ዋይ ከሕምም እዚ እሾኽ መቒዕ። የቐንየለይ ዝሓወይ፣ እሾኽ ካብ እግረይ ዘውጻእካለይ። እሾኽ የጊእዋ ነይሩ ካልኣይ ትሕሰቡ። ድሌትካ ተናጊርካስ፣ ድሌትካ ተዛሪብካስ ዕሾኽ እዩ። እዋ፣ መቸም ኣይኾን እዩ። እዋ። ኩልኻ ካልእ ሓሲብካ ኢኻ ኣብዚ ዘለኻ። እሺ፣ ንቐጽል እስኪ። እስኻ ኸኣ ስቕ በል። ናቱ ወገን ምዃንካ ፈልጥ። ኣነ ክፋታሕ እየ ዝደሊ ማማ። ኣፋትሑኒ ጥራይ። ዋ። ዋ። እንቱም ሰባት። እንታይ ዘረባ ትዛረቢ ኣለኺ ሃና? እንታይ ማለት እዩ ፍትሕ ኢልካ ዘረባኸ? ማማ፣ ዘለኽዎ ኣነ ጥራይ እንድየ ዝፈልጦ፣ ሕጂ ግን ፍትሕ ጥራይ እየ ዝደሊ። ካልእ ትርፊ ዘረባ ወላ ሓንቲ የድልየኒ። ኣይ ንስኺ ዘለኽዮ እሞ ትማሊ ርእየ ከይደ እየ እዛ ጓለይ። ሓንቲ ለይቲ እኮ እየ ተፈልየኪ ሓዲረ። ከመይ ጌርኩም ሓንቲ ለይቲ ከምዚ ትብሊ? ሚኪ ወደይ ከኣ ነውሪ እንድዩ። እንታይ ኣምጽኦ ምትህርራብ? ነውሪ። ሓቅኺ እንዲኺ ማማ ኣለማስ፣ ክሃርማ ኣይነበረንን። ግን ጓልኪ ወላ ሓንቲ እዚ ናይ ማስ ሜድያ ዝበሃል ሕማም ካብ ርእሳ ኣይወጸን ዘሎ ክሳብ ሕጂ። እሞ ድማስ ኣብኡ ከይዳ ኣጸባቢቓ ገለ ትኣቱ ፍትሂቶ። ንዓይ ግን ወዘል ዘድልያ ትመጻኒ። ኣታ ስቕ ደይ ትብል? ኣጸቢቕለይ ኢልካ ዲኻ? እቲ ምህራም እስኪ ትሃርማ ኣይነበረካን። ኣብ ሓደጋ ከይትኣቱ ትፈርህን? ጓል እኮ እያ። ኣዴኻን ሓፍትኻን ማለት እኮ እዩ። ኣታ ግደፎ እንዶ፣ ከምዚ ዓይነት ጋውና ሓዊ የብለይን። ኣታ ቆልዓ። ኣቲ ስቕ በል በስ ገይረ ከይብለኪ፣ ጨምላቕ። ጓሓፍ። ኣታ ሰብ ግደፈና። ጀሚሮም። ኣታ ግደፈና እንዶ፣ ቆርባ ይትከብደካ ድያ እዛ ሰበይቲ? ቁሩብ ሰብ ኣይከብደኩምን? ማማ ለማዛ ኣይከብደኩምን? ዋ፣ ንዓይ ዶ ንዒቖምኒ እንድዮም? ከም ሰብ ዘይሓስቡኒ፣ ካብ መሰቶም እዮም ገይሮምኒ። ዋ። ዋ፣ ሃና። ሚኪ፣ እንታይ ትኾን ኣላ? ብጣዕሚ ኢኹም ናይ ቆልዑ ትሰርሑ ዘለኹም። ይፋቐሩ እኮ እዮም። እቲ ኣፎም ሕማቕ ኣታ ዝዛረብ። ደሓን ደሓን፣ ኣነ ካብ ሎሚ ወዲአ ኣለኹ። ካብ ሎሚ እኒኦ ኣብዚ ገዛ ክንሓድር ከማን ኣይደልየና። ከምዛ ዓይነት ሰበይቲ ይምሓረና። ማጥ፣ ከምዛ ዓይነት ሰበይቲ ለይኮነ፣ ካብ ክልቲኦም፣ ብጣዕሚ ከቢድ ዝኾነ ሪሌሽንሺፕ እዩ። እሺ፣ ንቐጽል። ቅድሚ ሓዳር ሴክስ ኣገዳሲ ኢልኪ ትሓስቢ? በስመ ኣብ። ምስ መን ኢና? ምስ ሞዴል ኢቫ። እሺ፣ ሞዴል ኢቫ፣ ቅድሚ ናብ ፍቶ ምኻድና ዝኾነ ሕቶ ክሓተኪ። እሺ። ቅድሚ ሓዳር ሴክስ ኣገዳሲ ኢልኪ ትሓስቢ? በስመ ኣብ። ኣይ። ከመይ? ማለት? እንኳን ቅድሚ ሓዳር ድሕሪ 2 ዓመት እኮ ተጽናዕኒዕካ ክኾን እኒአዎ። ምስ ተመርዓኻስ ድሕሪ 2 ዓመት? ያ። ኦኬ፣ እሺ። ባዕልኺ ካብ 10 ስትሬት ግበሪ። ሰሚዕኹማ ኢኹም፣ ክቡራት ተዓዘብቲ። ባዕለን እየን ንዓ በርዝደይ ክኾን ተሎ ንዓ ውሰዳ ልብላኻ ባዕለን እየን። እዚ ዶ ጠፊእና? ዋ፣ ሎሚ ጊፍት፣ ጊፍት፣ ዝኾነት ጊፍት ሒዝኻ ትኸድ፣ ዝኾነ ጊፍት ይወሃበካ። ከምኡ እዩ እቲ ጉዳይ። እዋ። ናዚኣ ፍልይ ለለ፣ እሺ፣ ይኹነልኺ። እንታይ ኢላ? ክሳብ ሕዚ ተጸኒሕኺ ይኹነልኺ። እሺ፣ ንቐጽል። እቶም ንሕና ግርማ ዘለና ሼር፣ ኸኣ ሼር ናብ ሓጸርቲ ሓራሙ። እቶም ንሕና ግርማ ዘለና ኸኣ፣ ኣብዚኣ ትበጽሕ ጨጉረንስ ምሳና ኮተይ፣ ኮተይ ክሓጻር። ትርእይኒ ዘለኺ፣ እርእየኪ ኣለኹ ኣብ ትሕተይ እንዲኺ ዘለኺ። እስኺ ኸ ዘይትርእይኒ ዘለኺ። ትርእየኒ ዘለኻ ኣካይዳ ኣይትብለካ። ኣነ ኣብ ትሕተይ እንድያ ዘላ፣ እንታይ ኾነ ዘይርእያ? እሳ እያ ዘይትርእየኒ ዘላ። ከምዚ ክትገብር ክንደይ ግዜ? እተን ሓጸርቲ ደቂ ኣንስትዮ ሲ፣ ኣይ ናይ ጥዑይ ጨጉሪ ኣለክን፣ ከምዚኣ ትብላ። ኮዳ፣ ኮዳ ምስዞም ቀቲልዎ፣ እንታይ እንገረ? ዋሕዲ። እዚኣ ዝያዳ ኣይትርእየኒ ኣለኻ ዶ? ረኣየኒ። እዋይ፣ እዚ ጫማ ከመይ? ኣንቲ ርእየኪ ኣለና፣ ዋላ ሓንቲ ንርእየኪ ኣለና። ንሓጻር ማዳ፣ ኣብ ትሕተይ እንዲኺ ዘለኺ። እስኺ ኺ 10 ግዜ ከምዚ ክትብሊ ክትርእይኒ እምበር ዘይትኽእል እምበር፣ ኣነ ይርእየኪ ኣለኹ። እንታይ ትገብር ኣላ ገለ እግረም ኣለኹ። ወይ ጉድ። እሺ፣ እሺ፣ ንቐጽል እስኪ። ተኣምር እዩ። እንታይ እዩ እቲ ቀይሕ ወዲ? እንታይ እዩ እቲ ጎበዝ ወዲ? እሺ፣ ንሳይሞን ድዩ? እሺ። እንታይ ክዩ ተዘፋነወኪ? መሓዛ። እንታይ ክዩ እቶም ምሳኺ ዝዘርኹላ? መሓዙተይ፣ መሓዙተይ፣ በጃኻ ንሳይሞን ውሰደላ ሰበይትኻ ንዓበይ ዘኻ። ወይ ጉድ። እሺ፣ ንቐጽል። You are too much stress. ስትረስ ኣለካ። ኣታ ኺድ። Make your mind. ኢድካ ጠርንፈለይ። ወዲ ሞኬ፣ ጋሻ እየ፣ ክሎም መዓልቲ ተጻወሮ። ኣታ ኸንፈታ። ኦኬ። ጋሻ ክጻራይ ትኽእል ኢኻ? ጋሻ እዩ። እዎ፣ ጋሻ። ሓራይ፣ ጋሻ እዩ። ንሎም መዓንቲ ጠባያትካን ይኹን ወጻኢታትካን ባዕለይ ክሽፍኖ እየ፣ ኦኬ? ሕጂ ግን ኣይትረብሸኒ። ስቕ በል። ኖ፣ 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 ኖ። ብዛዕባ ጠባየይ ብዙሕ ኣይትሰከፍ። I can control myself. ወጻኢታተይ ከኣ ባዕለይ ይሽፍኖ። ናትካ ወጻኢታት ከ ባዕልኻ ትሽፍኖ። ያ። ናትካ ባዕልኻ ትሽፍኖ ወጻኢታትካ። ጥልያን እንታይ ይብሉ? ኪንግ ሻላ። እሺ፣ እሺ፣ ናጽል። ካብ ተመርዓኻ ንዓኻ? ወይ ብኻ ባርሽ ተመርዓኻ ንዓይሲ? እንተ ገቢእካ ንዓ ሒዝካ? ኤሌክትሪክ ምሓዝ ምሓሸኒ። ደሓን ንሱ መግደፎ። ናይዚ ሕጽኖት ላይቭ ከይኣተኹ ስለ ዝቐነኹ፣ ሕጂ ግድን ላይቭ ክኣቱ ኣለኒ ሎማዓንቲ። እንታይ ላይቭ? ካብ ዘለናዮ ዝዓቢ ላይቭ፣ ዓቢ ላይቭ ጀሚርና ከላስ ካልእ ላይቭ ክትኣትዊ? ኣንታ ኖ፣ ኖ፣ ፋራ። ናይ ቲክቶክ እየ ዝብለካ ዘለኹ። ኣነ ንስኻን ስራሕ ስለ ዘይብልና ናብራና ብኡ ጌርና ኢና ክንኣሊ። ሕጂ እንታይ ትገብረለይ ሰብኣየይ ሽኮር? ኣብ ላይቭ ኣቲኻ ኣብ ኮመንት ሰበይተይ ሽኮር፣ ኣቲ ምቅርቲ፣ ኣቲ ስዊት፣ ሃኒ እንዳበልካ ትጽሕፈለይ። እዚ መን እያ ትሃንስ ዲኺ? ኦ። ሰበይታ ስዊት። እዚ እንታይ ይበሃል ከኣ? ታፕ ታፕ ከኣ ትገብረለይ። ሸው ቀው ክነብላ ኢና። ሰብኣየይ ሽኮር ፋራ ኮይንካ እምበር ሓደ ኣንበሳ ገለ ከኣ መብረድካ ኣንበሳ ኣለኒ። ክበልዓኪ ድዩ? ተዝበልዓኪ ኣንበሳ ጽቡቕ ነይሩ፣ ንዓይ ምሓሸኒ። ታፕ ታፕ፣ ኣብ ገጽኪ ታፕ ታፕ ክገብረልኪ። ዋላ ሓመም። ጉድ እምበር ረኺብና ንሕና ሓዳር ዲና ጌርና። ደሓን ከምኡ ግበር፣ ታፕ ታፕ ጥራይ ግበረለይ። ኣነ ኣንበሳ ኣይበልኩኻን። ትበልዕ ዲኻ ሕጂ? ኣይ፣ ጸጊበ፣ ክድነት ኣንበሳ ሃብዮ። ኣንታ ብላዕ። ኣይበል። እንታይ ክድነት ኣንበሳ ሃብዮ። ብላዕ ኮይኑ ይብላዕ። እሺ፣ ንቐጽል። ኣብዚ ኸዓ እስኪ ጓል ኣሉላ ጣጣ መዓንዱ። ህዝቢ ኢልያስ እንታይ ጸገምካ? ኣሌክስ ጠሊምዋ ከይዱ። ጓል ኣሉላ እዩ። ኣሌክስ፣ ሕጂ ከኣ ኣዶናይ ጠሊምዋ። በዓል ኣድሪስ፣ ከምኡ ጌርካ እንዳ ተብላ ትበሃላ ግደፋ፣ ተገይራትካ እያ። እንታይ ድዩ? ሳእንኻ ማዕረ እግርኻ ላዕሊ ላዕሊ ትርኢ ኮይና ጓል ኣሉላ ከምዚ ወንጨርጨር ኢላ ኣይትርኣያ። ካብቲ ልዕሊ ወንጨርጨራ ሓሳባ ላዕሊ እዩ። እንታይ ምሕማቕ ትዘላ ትዛረብ እያ። እንታይ እያ ከምኡ ሲላ እንዲያ ምስ ስበብ? ስማዕ፣ እንታይ በልካ፣ መን ጠሊምዋ ኣልካ? ኣሌክስ፣ ፈትየ። ይጥለመኒ፣ እንታይ ይምልከተካ? ጣውላ ስራሕካ ዶ ይሰርሕ? ኣይ፣ ኣየ ጓል ኣሉላ። እሺ፣ ኣብዚ ኸዓ እስኪ ሓደ ክልተ ቪድዮታት ኣለዋ፣ ርኢና ንመለስ ኣሕዋት። ነብስኻ ኣብ ውድቀት ኣብ እትርከበሉ እዋን፣ ሰባት ዘይሓገዙኻ ዘይኮነ፣ ንስኻ ንነብስኻ ዘይትሕግዛ ከይትህሉ ብምስትውዓል ክትሓስብ ኣለካ ኢሉ። እብን ሰባት ክሕግዙኻ እንተኾይኖም፣ ይብለኩም ኣለኹ ካብ ተመኩሮይ። ሓገዝ ከም ዘድልየካ ዘሎ ንኽትነግሮም ጸዓት፣ ሓይልን ጥበብን የድልየካ እዩ። ተስፋ ተቖሪጽካ ግን ወዲእካ ኣለኻ። ያ። ሰብ ንዓይ ሕልምታተይ ሕልሚ ኮይኑ ከይተርፍ የፍርሃኒ። ምኽንያቱ ባህግን ክውንነትን በበይኑ ስለ ዝኾነ። ኩሉ ግዜ ባህጊ ኣብ ሕልሚ ተመርኪሱ ይኸይድ፣ ክውንነት ድማ ኣብ ጻዕሪ፣ ኣብ ግብሪ፣ ተመርኪሱ ስለ ዝኸይድ። ስለዚ ኣነ ዝሓልሞ ሕልሚ ዓቢ ክኾን ይኽእል፣ ማእከላይ ክኾን ይኽእል፣ ንእሽተይ ክኾን ይኽእል። ግን ሕልምታተይ ሕልሚ ኮይኑ እንድሕር ተሪፉ፣ በቃ ብጣዕሚ ይፈርሕ። ከምዚ ልዕሊ ሞትሲ ሕልምታተይ እዩ ዘፍርሃኒ። እግዚኣብሔር ኣምላኽ ከዓ ዕድመ ጥዕና እንተሂቡኒ፣ ኩሉ በብደረጃ ሕልምታተይ ከተግብር ይደሊ። የስ፣ እስኪ ኣሕዋት ናይ ዝሓውና ቪድዮ ከምቲ ዝረኣኹሞ እዩ ዝመስል። ሓሳብ እንተሃልዩኩም ሓሳብኩም ኣብ ቦታ ኮመንት እናገለጽኩም፣ እስኪ እዚ ከዓ ናይ መጨረሻ ቪድዮና ክኾን ኣብዚ ዘሎ ቪድዮ እስኪ ርኢና ንመለስ ኣሕዋት። Breaking news from Omaha, the scene. The incident occurred yesterday, November 14th, in Broward County, Florida. 21-year-old girl Lala is a social media influencer and makeup artist. However, on Friday night, she lost her life in her apartment. This was at the hands of her boyfriend, as they told her. They said the wound occurred in her chest. As of 11:14, the suspect in this case has been arrested on first-degree and premeditated. It has also been stated through many social media postings that the two had a very bad relationship in terms of. However, at this point in the investigation, they have not publicly confirmed the motive, but the relationship between the victim and the suspect is under. Authorities are continuing to gather evidence from a court date has been set for September. Suspected in the case was arrested on 11/14 by Lauderdale Lakes Police Department. Clause 3. Here is an additional book, arson. Clause 3. To stay up to date on this case, make sure you check the playlist below. ኣታ ኣምላኸይ፣ ኣታ ደይ ማርያም፣ ኣደይ በረን። ያ ስለ ነርኣይ፣ ያ ስለ ነርኣይ፣ ያ መፃወቲ ኮይነ፣ ያ መስሓቂ ሰብ ኮይነ። ኣቱም ተጓራት፣ ተጓራት፣ የተጓራት፣ ኣንቱም ተጓራት፣ የተጓራት። እስኪ ኣሕዋት፣ እቲ ቪድዮ ከምቲ ዝሪአኹሞ እዩ ዝመስል። ሓሳብ እንተሃልይኩም ሓሳብኩም ኣብ ቦታ ኮመንት እናገለፅኩም ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ቀፃሊ ቪድዮ ተመሊሰ ክሳብ ዝመፅእ ነዚ ቻናል እዚ ኩልኹም ሰብስክራይብ ምግባር ከይትርስዑ ኣሕዋት።